ኣቢጉ፣ ኣቢጉ። ኣቢጉ፣ ኣቢጉ፣ ንዕ በዚ ኣቢጉ። እው፣ ንግስቲ፣ ንግስቲ ልበይ፣ ንዕ በዚ። ንግስቲ ልበይ። ሲምባ! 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 ንሕና ዕሉላት ደገፍቲ ቅሳነት ኢና። ብምሉእና ዕሉላት ደገፍቲ ቅሳነት ኢና። ካብ ቅሳነት ከኣ ንቅሳነት ትትክእ ቆልዓ ስለ ዝረኸብና ንዓኣ ትመስል ናርዶስ ጸጋይ፣ ጋንታ ደቡብ ሲምባ ትበሃል። ቁመታ ንዓኣ፣ ቦላታ ንዓኣ፣ ናብኣ ኣቲና ኣለና። ብምሉእና ደገፍቲ ቅሳነት። ሲምባ፣ ሲምባ፣ ሲምባ! ሳጓኻ ኣፍሪቃ ትበሃል። ሃገራዊት ጋንታ ወኪላ ናይ ትሕቲ ዕድመ ቀዳመይቲ ወፂኣትልና። ናይ ጁኒየር። ናይ ጁኒየር ማለት እዩ። ቻምፒየን ኣፍሪቃ። ሕጂ ኸዓ ንሕና ሞራል ሂብና ኸዓ ሻምፒዮን ኤርትራ ክነብላ ምዃንና ኢና ንተኣማመን። ኣፍሪቃ! ወትሩ ምርጫኹም ሲነማ ሰመረ ይኹን። ወትሩ ምርጫኹም ሲነማ ሰመረ ይኹን። ንፍታሌም ቅዱስ ኢድካ ሓፍ ኣብለሎም። ናይ ዓቐብ ቀዳማይ ዕዉት ኮይኑ ኣሎ፣ ናይ ትማሊ ማለት እዩ። ኢድካ ጽቡቕ ጌርካ ሓፍ ኣብላ። ንፍታሌም ቅዱስ ናይ ዓቐብ ተሸላማይ ኮይኑ ትማሊ። ናይ መድረኽ ዕዉት ናይ 125 ሓያል ቅጽበታዊ ብምክያድ መድረኽ ዝተዓወተ ኢዮቤድ ኤፍሬም። ኢድካ ሓፍ ኣብለሎም። ሰላምታ ሃቦ። ጣቒት ሃቦ። ሰላም ብለኩም ኣሎ። ትማሊ ብሉጽ ምንቅስቓስ ከርኢ ዝወዓለ እሰይ ኪዳነ ብሉጽ ምንቅስቓስ ዘርኣየ ወርቂ መዳልያ ተሸለመ። ኢድካ ነዊሕ ሓፍ ኣብሎ። ስለዚ ሞራል ሰለስቲኦም ናይ ጋንታ ደንደን እዮም። ሕራይ መዛዘሚ ዙር ዞባ ማእከል ናይ ደቂ ኣንስትዮ ከምዚ ብክብ ዝበለ መዓርግ ኣብ ከባቢ ኢንሹራንስ ይዛዘም ዘሎ። ጋንታ ደንደን ድማ ኣብ ናይ ደቂ ተባዕትዮ ትማሊ ቀዳማይ መድረኽ ዓብላሊ ዝኾነ ናይ ፀወታ ኣብ ሽልማት በቂዓ ነይራ። ሎሚ እውን ብተቐዳዳሚት ሮምና ጉዕሽ ናይ ነጥቢ መሪሓ ኣብዚ ክትኣቱ ካብ መካኒክ ኣትሒዝካ ስታፋት ናይ ጋንታ ደንደን ድማ ኣብዚ ስምዒቶም ገልፁልና እዮም። ፈለማ መካኒክ ጋንታ ደንደን መርሃዊ ክብሮም ወትርሺ፣ ከመይ ኣሎ ስምዒት ጋንታኹም? ከመይ ኣሎ? ብጣዕሚ ፅቡቅ ኣሎ። እዚ ፀወታታት ከዓ ኣዝዩ ሓያልን በዳህን እዩ ነይሩ። ዝፀዓርና እዩ ከዓ ኣዝና ኣበርቲዕና ስለ ዝሰራሕና ዝፀዓርና እዚ ውፅኢት ክንረክብ ክኢልና ኣለና ማለት እዩ። ሓፈሻዊ ግን ብኩሉ ነገሩ ብጣዕሚ ፅቡቅ፣ ኣወዳድብኡ በሎ ገለ በሎ ብጣዕሚ ፅቡቅ ኣሎ ማለት እዩ። ፅቡቅ። እዚ ሰሙን ሙሉእ ኣብ በረኻ ዝነበረ ከም መካኒክ እንታይ ብድሆ ሓሊፍካዮ ኣብ ናይ ብልሽት ብሽግለታ ደቂ ተባዕትዮን ደቂ ኣንስትዮን? ሓፈሻዊ ከቢድ ነገር ኣየጋጠመናን። እቲ ፅርግያታት ተዓሪ እዩ፣ ብዙሕ ከቢድ ብልሽት ኣየጋጠመናን። ኖርማሊ ፎኩስ ብኮ ገለ ተለይ ኮይኑ ከቢድ ነገር ኣየጋጠመናን። በዚ ከዓ ደሓን እዩ፣ ዋላ እቲ ፅርግያ ምፅጋኑስ ነቲ ውድድር ኣፀቢቑ ወይ ከዓ ፅቡቅ ነገር ንስራሕና ሓጋዚ ኮይኑ ረኺበ እየ ማለት እዩ። ፅቡቅ። እስከ ካልኣይ መካኒክ እውን ኣብ ዘሎ ሙሉእ ሽምካ ምስ ተዓዘብትና። ሕራይ ሙሉእ ሽመይ ሓበን ፍስሃ ይበሃል፣ መካኒክ ክለብ ደንደን። እስከ ከመይ ኣሎ መካኒክ ክንብል ከለና እዘን ብሽግለታ ሙሉእ ነገረን ካብ ብኮ ጀሚርካ ክሳብ ኩሉ ዓይነት ፅገና ኢኹም ተካይዱለን። ብሓፈሻ ተቐዳደምቲ ደቂ ኣንስትዮ ከዓ ሰሙን ሙሉእ ኣብ በረኻ ቀኒየን ኣብ ናይ ከተማ መፂአን ኣለዋ። ንዓኹም ከ ብመዳይ መካኒክ እንታይ ትገልፆ? ሳንዲኖ ሓወይ፣ መጀመርያ ልዑል ክብሪ ንፈጣሪ ይኹኖ። ካብ ምውዳቕ ካብ ኩሉ ሓደጋ ብሰላም ብምውድኡ ብልሽት ደሓን እዩ፣ ዓቕሚ ነብስና እዩ። በቃ እሱ እዩ ሳንዲያጎ ሓወይ። እንኳዕ ብሰላም ተወድአ። ዓወት ከዓ ኣብዚሑ ዝሃበና ፈጣሪ ከዓ ብጣዕሚ ሕጉሳት ኣለና። ኣብታ ናይ ነጥቢ ዝያዳ ሒዝኩም ኣለኹም ብተቐዳዳሚት ሮምና ጉዕሽ፣ ብጋንታ እውን ደሓን ዝኾነ ሰዓት ኣለኩም። ሎሚ መዛዘሚ እዩ፣ ከመይ ትፅቢትካ? እወ፣ ሎሚ ነቲ ደሎ ነጥቢ ዝያዳ ክንውስኸሉ እና ከዓ ናይ ጋንታ ከዓ ፍሊጥና ተወዳእተና ከዓ ናይ ሓጎስ ኢና መፂና ፈንጠዝያ እንዲና ኣርገይ። የቐንየልና። ሕራይ ናይ መወዳእታ ደወል ተደዊላ ኣላ። ተቐዳደምቲ ጁኒየር ተፃወትቲ ናይ ደቂ ተባዕትዮ ሎሚ ካልኣይ መድረኽ እዮም ዘካይዱ ዘለዉ። እዛ ንሪኣ ዘለና ዙርያ ድማ ናይ መወዳእታ ናይ መበል 98 ኪሎ ሜትር መን ቀዳማይ ተዓወተ ደወል ተዋሂባ ኣላ። ንውፅኢቱ ድማ ድሒራ ድሕርዛ ሓደ ዙርያ ክትፍለጥ እያ። ስለዚ ዓባይ ጉጅለ ተኣኪባ እያ ፀኒሓ። ድሮ ድሕሪ ቃጭል ግን ሓደ ብሓደ ንምውፃእ ንቕድሚት እዮም ዝርከቡ ዘለዉ። መን ተዓዋቲ ድሕርዛ ሓደ ዙርያ 3.7 ኪሎ ሜትር እዩ ዝሽፍን ክፍለጥ እዩ። ክቡራት ተዓዘብትና ናብዛ ቅጽበታዊ ውድድር ከነብለኩም። ኣቢተይ። ሕራይ ተቐዳደምቲ ደቂ ኣንስትዮ ከምዚ ንሪኦ ዘለና ናይ መወዳእታ መዛዘሚ ናብ ሕንጻጽ እየን ዘብላ ዘለዋ። ብ25 ነጥቢ መሪሓ ብናይ ነጥቢ ዘላ ተቐዳዳሚት ሮምና ጉዕሽ ናይ ጋንታ ደንደን ምስ ኩለን ናታ ተቐዳደምቲ ተሰንያ እያ ትኣቱ ዘላ። ነዛ ናይ ነጥቢ ማልያ ንኸውሕሳ ድማ ተቐዳደምቲ ጋንታ ደንደን ጽቡቕ ዝኾነ ምድላው ገይረን ከም ዘለዋ ብኩለን ስታፋት ክሕበረና ጸኒሑ። እስከ ሮምና፣ ሎም መዓልቲ ከም ብሩህ መዓልቲ የውዕለክ። ፈለማ ከመይ ምድላው? ምድላው ብጣዕሚ ጽቡቕ ኣሎ። ብሰላም ካብ መወዳእታ ካብ ኩሉ ምብልሻው ሳይክል ካብ ሰላም የድሕነና ፈጣሪ፣ ብሰላም ጀሚራ ክፈጽመና ኸዓ። ጽቡቕ። እሞ እስከ ብ13 ነጥቢ ተቐዳዳሚት ናርዶስ ጸጋይ እያ ዘላ ካልኣይቲ ኮይና ብድሕሪኻ። እሞ እዛ ናይ ነጥቢ ብዙሕ ፍልልይ ኣለክን እሞ ከመይ ክትዕወትላ ኢልና ዶ ንሓስብ ኢና ሕጂ? እወ፣ ስጋ ሕጂ እኮ ፍልልይ ኣለዎ እንድዩ፣ ግን ተስፋ ኣይንቆርጽና፣ ሜስና ክነግፍሖ ኢና እቲ ጋፕ። ናይ ጋንታይ ስራሕ ሓዋዊሱ ኸዓ ጽቡቕ ስራሕ ኣመስጊብና ክንወጽእ ኸዓ ተስፋ ንገብር። ንሕና እውን ብዓወት ክትዛዝም እየ ሰብ ሙሉእ ተስፋ ኢና። ክቡራት ተኸታተልትና፣ ሕጂ እውን ራሄል ዘርእሰናይ ኣባል ጋንታ ደንደን ንዓወት ጋንታ ደንደንን ንዓወት ሮምናን ተዳልየን ካብ ዘለዋ ተቐዳዳሚት እያ። ከመይ ክትገልጾ እያ? ኣብ ስራሕ ተጸሚዳ ከም ትውዕል ርዱእ እዩ። እስከ ራሄል፣ ከመይ ክትውዕላ ኢኽን ሎሚ? ካብ ኣንጻር ጋንታኽን ከ ከመይ ግብረ መልሲ ክንረክብ ኢና? መጀመርታ ብሰላማ ጀሚሩ ብሰላማ ወዳእና። እቲ ዘሎ ነጥቢ ግድን ክንውስኸሉ ኢና ማለት እዩ። ግድን ክንሰርሕ ኢና፣ ክነግፍሖስ ክንክእል ኢና ማለት እዩ። ጽቡቕ፣ ኣብቲ ናይ ነጥቢ ከተግፍሖ ኢኽን ርዱእ እዩ፣ ገፊሕ እዩ ዘሎ። እስከ ኣብ ናይ ጋንታ ኸ ከመይ? ናይ ጋንታ እኮ ኣፍሊጥና ኢና፣ ግን ብሓፈሻ ጽቡቕ ጸወታ ክንጻወት ኢና ማለት እዩ። ጽቡቕ፣ ብሩህ መዓልቲ የውዕለልክን። ናብዚ ሚላና ያፌት ኣላ። ሓንቲ ካብ ናይ ዓንዲ ሕቖ ውድድር ዙር ዞባ ማእከል ኮይና ኣብ ጋንታ ደንደን ዓቢ ዓወት እጃም ክትገብር ዝቐነየት ከሚሉ፣ ፈለማ እንቋዕ ናብ ምሩር ጥዕናኺ ተመሊስኪ ኣብዚ ውድድር ኣብቅዓኪ። ከመይ ኣሎ ምድላው መዛዘሚ ዙር ዞባ ማእከል? መጀመርታ ብሰላማ ጀሚሩ ብሰላማ ወዳእና፣ ብጣዕሚ ጽቡቕ ኣሎ። እዛ ቀጠልያ ማልያ ኸኣ መሊስና ነጥቢ ነዚ ሒዛቶ ደላስ መሊስና ወሲኽና ዓብሊልና ክንወጽእ ናይ ሙሉእ ተስፋ። ጽቡቕ ሚሉ፣ እስከ ጽቡቕ ዝኾነ ውድድር ኢኺ ኣብ በረኻ ከተርኢ ቀኒኺ ንዓወት ሮምና ይኹን ንዓወት ጋንታኺ። እስከ ሎሚ ኸ ብፍሉይ እንታይ ኢና ክንጽበ? ካብቲ ዝነበረ ንላዕሊ ሎማዓንቲ ከዓ ፀወታ ክነመቅሮ፣ ኣቨሬጅ ከነመሓይሾ ናይ ሙሉእ ተስፋ። ጽቡቕ። እስከ ብናይ ግዜ ውድድር ካብተን ናይ ጁኒየር ንሳ እሞ ከዓ ምስ ዓበይትን ምኩራትን ግዜ ተመዝግብ ዘላ ተቐዳዳሚት ሮዚና ብርሃነ ከመይ ከም ዘሎ ነዚ ናይ ግዜ ሓበሬታ ክትበና እያ። ሮዚና፣ ድሕሪ ብርክቲ ፍስሃየ ካልኣይቲ ክደለኺ፣ እስከ ከመይ ኣሎ ምድላው? ምድላው ብጣዕሚ ጽቡቕ እዩ ዘሎ። ኣሕና ብዓቕምና ተዳሊና ኢና፣ ኣምላኽ ከዓ ሓግዘና ማለት እዩ። ብጋንታን ብውልቂ ናይ ነጥብን ናይ ግዜ ከዓ ከምዛ ዘላ ተዓቂብና ንክንወፅእ ማለት እዩ። ሮምና ከዓ ናብ ናይ ግዜ ናብ ቶፕ 7 ንክነምፃ ኣሕና ተዳሊና ኣለና ማለት እዩ። ኣብ ጎንና ከዓ ኣምላኽ። ጽቡቕ ሮዚና፣ እስከ እስኽን ሲዶን ሃብቶምን ናይ ጁኒየር ተጻወትቲ ኢኽን፣ ኣብ በረኻ ግን ጽቡቕ ዝኾነ ውጽኢት ኢኽን ከተመዝግባ ቀኒኽን ምስዘን ዓበይቲ ተቐዳደምቲ ኣሕዋትክን ብምዃን። እስከ ከመይ ሎም መዓልቲ ምስቲ ጁኒየር ምዃንክን እሞ ከዓ ምስቲ ግዜኽን ከዓ ምስ ናይ ዓበይቲ ተሃርማ ኣለኽን፣ ምድላዋትኪ ኣብቲ ናይ ግዜ ዘሎ ምስ ብርክቲ ኸ እንታይ ዓይነት ናይ ምጽባብ ክተካይድ ኢኺ? ናይ ግዜ እኳ ናይ በሬ ምሳና ግማር ጋገፊሕ ኣለና። ሕጂ ዘለና ኣማራጺ ወይ ሃዲምካ ነቲ ግዜ ዘሎ ምምላስ ወይ ከዓ እንታ ዘላትና ኣብ ካልኢት ኮይና ዓቂብና ንኽነብል ማለት እዩ። ግዜ ኣብ ናይ ሰገነይቲ እውን ከሲረ ነይረ እየ፣ መውደቕቲ ገለ ወላ እንታይ ገበርኩ እንተብቴን እውን ስለዚኣቱ ካብ ቀንዲ ግዜ ከሲረ። ሎማዓንቲ ከዓ ካብ ዘደን ግዜ ኣማሓይሸ ዝበለፀ ሪዛልት ከምፅእ ይኣቱ ኣለኹ ማለት እዩ። ሮዚና፣ እሞ ኣብ መወዳእታ ብዓወት ክንራኸብ ብኣን ተስፋ እየ። ብሩክ መዓልቲ ይግበረልኪ። ድሕሪ ፀወታ ክንራኸብ ከዓ ተስፋ ገብር። ኣብ ጋንታ ደንደን ከመይ ከም ዘሎ ድማ ኣሰልጣኒ ተመስገን ክብሮም ሓበሬታ ክበና እዩ። ፈለማ ተመስገን፣ ከመይ ኣሎ እስከ ምድላው መዛዘሚ ዙር ዞባ ማእከል? እዎ፣ መዳላዊ ዙር ዞባ ማእከል ብጣዕሚ ጽቡቕ እዩ ዘሎ። ዳርጋ ብኩሉ ሙሉ ከዓ ጸፊፍና ኢና። ዋላ እቲ ጉድለት ናይ በዓል ኣድያም ነበረ። ኣብ ጥዕና ኣብ ደሓን ኩነታት ሙሉ ሙሉ እኳ እንተደይኮነ ግን ኣብ ደሓን ኩነታት ኣላ። ነዚ ዙር፣ ነዚ ፀወታ ናይ መወዳእታ ከዓ ካብቲ ናይ ዝሓለፈ ብዝበለፀ ክንዛዘሞ ከዓ ተዳሊና ኣለና ማለት እዩ። እስከ ሎም መዓልቲ ኣብታ ናይ ነጥቢ ዲኹም ቀንዲ ፀቒጥኩም ክትሰርሑ ዋላ ብጋንታ ከመይ እዩ ዘሎ? እወ፣ እታ ቀንዲ ፀቒጥና ንዛረበል ንኣቴናላ ዘለና እኮ ኣብታ ናይ ግዜ እያ። ንሮዚናን ንሮምናን ናብቲ ቅድሚት ንምምፃእ እዩ። እሱ እቲ ዝዓበየ ስራሕ ተቢልና ማለት እዩ። እዚ ግን ጎኒ ጎኒ ግን እቲ ናይ ጋንታን እቲ ናይ ነጥቢ እውን ሸለል ዝበሃል ኣይኮነን። ስፔሻሊ ግን ኣብቲ ናይ ግዜ ምምሕያሽ ኢና ኣቲና ዘለና። ጽቡቕ መተሚ፣ ኣብ መወዳእታ ብዓወት ክንራኸብ ሰብ ሙሉእ ተስፋ ኢና። ኣቲኻ ዘለኻ ውድድር ዓወት ሒዝካ ትወጽእ ድማ ንምነ። ሳሚ፣ ጃሞ። ዓራኩም ኣበይ? ክቡራት ተኸታተልትና፣ ሕጂ ድማ ኣብ ናይ ነጥቢ ድሕሪ ሮምና ጉዕሽ ትርከብ ናርዶስ ጸጋይ ሲምባ እያ ዘላ ምሳና ናይ ጋንታ ደቡብ። ፈለማ ናርዶስ፣ ከመይ ኣሎ ምድላው መዛዘሚ ዙር ዞባ ማእከል? ጽቡቕ፣ ኣምላኽ ይመስገን። እስከ ሓያል ስፕሪንተር ናይ ቅጽበታዊ ውድድር ናይ ሹኳ ኢኺ። ምስ ዝቐነየ ዝተፈላለየ ዕንቅፋት፣ መውደቕቲ ይኹን ብልሽት ይኹን ዙር ዞባ ማእከል ኣብ መዛዘሚ በጺሑ ኣሎ። ብሓፈሻ እዛ ሰሙን ሙሉእ ዝቐነየት ከመይ ትገልጽያ? ብሓፈሻ ጽቡቕ ነይሩ፣ ማስ ጽቡቕ ነይሩ ኩሉ ቱራት። ደሓን እስከ፣ ሎም መዓልቲ ብ13 ነጥቢ ካልኣይቲ ኮይንኪ ኣለኺ። እታ ናይ ካልኣይ ድዩ ከተውሕስያ ዕላማኺ ዋላስ እንተተኻኢሉ ንሮምና ቀጠልያ ማልያ ምምንጣል? ሮምና እኮ ኣግፊሓትና እያ ዘላ። ማለት ኣምላኽ ይሓግዘና፣ ሎም መዓልቲ ንስቴጅ ኢና ክንጻወት። ብኻልኣይቲ ኸዓ ጽቡቕ ሲምባ፣ የቐንየልና። ኣብ ናይ ቀዳማይ መድረኽ ቀዳማይ ኮይኑ ዝተዓወተ እዩ። ሎም መዓልቲ እውን ኣብታ ስፕሪንት ናይ ኢንተርሚዲየት ነጥቢ ከመዝግብ ጸኒሑ። ኣብዛ ናይ መወዳእታ እውን ዓባይ ጉጅለ ስዒርዋ ኣሎ። እስከ ከመይ ከም ዝጸንሐ፣ ኢዮቤድ፣ ከመይ ጸኒሑ ውድድር? ውድድር ብጣዕሚ ጽቡቕ። ዘረ ሎማዓንቲ ቁሩብ ተሪራ ውዒላ ጸወታ፣ ብርቱዕ ጸወታ ይውዒሉ፣ ስካቶታት ዝበዝሖ። ቁሩብ ኣብቲ መወዳእታ ኸዓ ክንዝውር ገለ መለ ቁሩብ ሃሊኽና ኣጥቂዖምና ማለት እዩ። መወዳእታ እሶም ስዒሮማ፣ ኣብ ግሩፕ ኸዓ ስዒረያ ማለት እዩ። ጽቡቕ። እስከ ኣብ ቅጽበታዊ ውድድር ዘለካ ክእለት ከመይ ትዕቅቦ ኣለኻ? ደሓን እዩ። ጸቒጠ ስለ ዝሰርሓሉ ቁሩብ፣ ኣብኡ ጸቒጠ ስለ ዝሰርሕ ደሓን እዩ። እቲ ኸዓ ጎኒ ጎኒ ማለት እዩ። ኣብቲ ዓቐብ ኣብቲ ጎልጎል ጎኒ ጎኒ እንዳገበርኩ ኣብቲ ቦላታ ኸዓ ጸቒጠ ዝሰርሕ ማለት እዩ። ሎም መዓልቲ 98 ኪሎ ሜትር ኢኹም ከተካይዱ ውዒልኩም። ብሓፈሻ፣ እቲ ዝነበረ ውድድር ምስቲ ናይ በረኻ ኣዛሚድካ ከመይ ረኺብካዮ? ቁሩብ ብርትዕ ኢሉ እዩ ምስቲ ካልኣይ ዲቪዥን ምዃንና፣ ግን ደሓን እዩ። ትማሊ ጽቡቕ የዕሪፈ ውዒለ፣ ሎሚ ኸዓ ጽቡቕ ምስ ሓይለይ ውዒለ ማለት እዩ። ማርክ ገለ መለ ከማን ገብር ውዒለ፣ ደሓን እዩ መቸም ሰላም ካብ ወዲእና። ጽቡቕ፣ ኣብ መዛዘሚ ሳልሳይ መድረኽ ብሰላም ብዓወት ክንራኸብ ኢና። ክቡራት ተዓዘብትና፣ ናይ 98 ኪሎ ሜትር ዝተኻየደ ካልኣይ መድረኽ ናይ ጁኒየር ደቂ ተባዕትዮ ተቐዳዳማይ ሄኖክ የማነ ናይ ጋዛ ባንዳ እዩ ብቕጽበታዊ ውድድር ስዒርዋ ዘሎ። ከመይ ነይራ ውድድር? መዓስ ኢኹም እታ ምስ ተቓጨለት ኢኹም ኣታክ ጌርኩም? ሓደ ዙርያ 3.7 ኪሎ ሜትር እዩ። ከመይ ኬድኩም ተበራሪኹም? ሓገዝ ናይቲ ምሳኻ ነበረን ናትካ እንተ እታ ቅጽበታዊ ውድድር ዝወሰድካያ ስጉምቲ ከመይ ነይራ? እወ፣ እቲ ውድድር እኳ ደሓን ነይሩ፣ ንፋስ ገለ ቁሩብ ነይርዎ። እታ ድገበርናያ እታ ዳድመላ ኸዓ ተወጢራ፣ ቁሩብ ተወጢራ ነይራ፣ ዳህደሙ ነይሮም ገለ። ንዖም ድማ ድጌምና ገለ ነጢርናዮም ማለት እዩ። ዳሃደሙ ነይሮም፣ ክልተ ዳሃደሙ ጸኒሖም። ካብታ ግሩፕ ከይድና ነጢርና፣ ንዖም ደጊምናዮም፣ እናተሓጋገዝና ኸዓ ወዲእናዮ ማለት እዩ። እስከ፣ ተራ ገዛ ባንዳ ኣብዚ ሰዓት እዚ ከመይ ኣሎ? ምድላዋታ ኹን ኩሉ ነገራ፣ ተራ ደቂ ጋንታኻ ከመይ ውዒሉ? እወ፣ ጋንታ ደሓን እዮም፣ ሓደ ጽቡቕ እዮም ዘለዉ። እቲ ክስታዮም እኳ ሕጂ እዮም ጀሚርና፣ ሕጂ ኢና ጀሚርና። እቲ ብሕጂ ትሰምር ዘላ፣ ኮይኑ ካብ ዝፍርም ሕጂ ካልኣይቲ ጸወታ እያ እዚኣ። ብሕጂ እታ ጋንታስ ብሕጂ መጻያስ ብሕጂ፣ ሕጂ ካብዛ ሰዓት እዚኣ ኸዓ ጀሚሩ ኣሎ ማለት እዩ። ዓወታስ ካብ ሕጂ ጀሚሩ ኣሎ ማለት ናይዛ ጋንታ። ጽቡቕ። ገዛ ባንዳ ብናይ ካልኣይ መድረኽ፣ ትማሊ ቀዳማይ መድረኽ ነይሩ፣ ሎሚ ካልኣይ መድረኽ ኣካይድኩም ኣለኹም፣ ብዓወትካ ተዛዚሙ ኣሎ እሞ ብሓፈሻ፣ እንታይ ክትብሎም ትደሊ? ዋ፣ ንገዛ ባንዳ እንድሕር ካብዚ በዚ ዝገብሩልና ዘለዉ ሓገዝ ካብዚ ንላዕሊ ክንሕጉሶም፣ በቃ፣ እታ ጋንታ ከዓ ከነጸውዓ ተስፋ ገብር። ሳልሳይ መድረኽ ጽበየና ኣሎ። ኣብዚ ኣብ ናይ ነጥቢ ዲኻ ከመይ ወይ ኣብ ናይ ግዜ ኣበይ ኢኻ ክትሰርሕ? ከመይ ብቕዓትካ? ሓፈሻዊ ናትካ ኣበይ ተውህቦኻ? ኣነ እኳ ብቕዓተይ እኳ ናይ ግዜ እንድዩ። ኣጋጣሚ ትማል ሕጂ ናይ ቴክኒክ ጸገም ገለ ስለ ነበረ ቁሩብ ግዜ ቁሩብ ከሲረ ማለት እዩ። እቶም ዳሃደሙ ሃዲሞም ምስ ግሩፕ ኣትየ ማለት እዩ። ድሕሪ ግሩፕ ነይረ ምስ ግሩፕ ኣትየ። ሕጂ ኣነ እኳ ፊልድ ናይ ግዜ እንድዩ፣ ግን ሕጂ ኣብ ነጥቢ ገጸ እየ ዝኸዮ። ከምኡ ኣለዎም። ጽቡቕ። ቦታስ ዘጣም ኣይኮነን። ኣብ ሳልሳይ መድረኽ ብዓወት ክንራኸብ ተስፋ ገብር። የቐንየልና። ዘኩም። ደገፍቲ ናይ ናርዶስ ጸጋይ ካብ ናይ ቅሳነት ወልደ ሚካኤል ናብ ናርዶስ ጸጋይ ዝወረዱ እዮም። እዞም ኩሎም ንከታተሎም ዘለና ተዓዘብትና ከመይ ንናርዶስ ጸጋይ እዮም ከዓ ደብልዋ ዘለዉ። ሲምባ፣ ሲምባ፣ ሲምባ እያ ትብል ዘላ ደገፍቲ ናርዶስ ጸጋይ እያ። ሳንዲያጎ። ዳቦ፣ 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 ዳቦ። ግደፎ፣ ግደፎ፣ ደስ እንዲል። እስከ ስምዒትካ ግለጽ፣ ከመይ ደሎ? በቃ ቅሳነት ተከትልና ኮይኑ እዩ ተሰሚዕና ደሎ። ክትከያ ኸ ቅሳነት ዓለም ኢልና ኒና እዚኣ ኸ ኣፍሪቃ እያ ንዓና። ናርዶስ ጸጋይ ኣብ በረኻን ኣብ ከተማን ብዘዋህለለቶ ነጥቢ ካልኣይቲ ኮይና ድሕሪ ሮምና ጉዕሽ እያ ትመርሕ ዘላ። ላየን እንታይ ስምዒት ሓዲሩኩም? ብጣዕሚ ጽቡቕ፣ ብጣዕሚ ዋላ ንብቕዓተን ከማን መምዘኒ እዩ እዚ። ጽቡቕ ንቐጻሊ ኸኣ ከምዚ ይኹና፣ ኩለን ከኣ ይበርትዓ። ጽቡቕ እሞ ውድድር ጀሚራ ክሳብ ትውዳእ ብሓደ ኣለና። ስምዒትኩም እንዳረኣና ናብ ህዝቢ ከነብጽሖ ኢና። በዚ ኣጋጣሚ ንሲነማ ሰመረ ዘለኩም መልእኽቲ ከኣ ክትሰምዕ። ትከታተልዋ ዲኹም ሲነማ ሰመረ? ወትሩ ሲነማ ሰመረ ተራር ከም ዓረ ይኹን ምርጫና። ሲነማ ሰመረ ኣብ ውሽጢ ነገን ደለኻ ንሲነማ ሰመረ ንምዕባይ ሓግዙና። ኣፍሪቃ! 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 ሲምባ! ኣስተውዕላ፣ ሓበሬታ ኣለና። ሕራይ፣ እዘን ኣብ ቅድሚት ትሪእወን ዘለኹም ዕዉታት ኮይነን ነዚ ሓሙሽተ መድረኻት ክቃለሳ ዝጸንሓን ሮምና ጉዕሽ ከምኡውን ብርክቲ ፍሳየ። እዚ ቀጺሉ እየን እብላ። እተን ካልኦት ከኣ ንዓ ተኸቲለን ክስዕባ በዚ ኣጋጣሚ እዚ ንሕብር። ንብርክቲ ፍሳየ እስከ ሕፍስ በለ። ትና ሮምና ጉዕሽ ናይ ነጥቢ፣ ብርክቲ ፍሳየ ናይ ግዜ፣ ከምኡ እውን ውልዶ ተቐዳዳሚት እያ እዛ ትሪእዋ ዘለኹም ናይ ዓቐበት ማልያ መሊሳ ዘላ፣ ሲዶን ሃፍቶም ናይ ዓቐበት ካልኣይቲ ኮይና ዛዚማቶ ዘላ ናይ ዓቐበት። ኦልሬዲ ኣብዚ ውድድር እዚ ናይ ዓቐበት ስለ ዘየለ ክልቲኤን እተን ናይ ግዜን ናይ ነጥብን ማልያ ኣብ ቅድሚት ናይ ፕሮቶኮል ስነ ስርዓት ንምክያድ መፂአን ኣለዋ። ስለዚ ኣብ ናይ ግዜ ከምኡ እውን ብጋንታ ብነጥቢ ናይ መድረኽ ዝኾነ ውድድር ሎም መዓልቲ ክወሃብ እዩ። ኩሉ ተዓዛቢ ድማ ነዚ መዛዘሪ ዙር ዞባ ማእኸል ኣብዚ ኮይኖም ክዕዘቡ ተረኺቦም ኣለዉ። ተቐዳደም ደቂ ኣንስትዮ ድማ ድሕሪ ክንደይ ውረድ ደይብ ናይ ሽዱሽተ መድረኽ ናይ በረኻ ኣብ መዛዘሚ ከባቢ ኢንሹራንስ 98.1 ኪሎ ሜትር ንምሽፋን ተረኺበን ኣለዋ። ኣብዚ መድረኽ እዚ ክልተ ኢንተርሚዲየት ከካይደን ከምኡ እውን እታ ናይ መወዳእታ ቅፅበታዊ ውድድር ብምክያድ ናይ ሎም መዓልቲ ዙር ዞባ ማእከል ናይ 2026 ናይ ደቂ ኣንስትዮ ክዛዘም እዩ። በብመስርዐን ተዳልየን ኣለዋ። ጋንታ ደቡብ፣ ሰራይ ሳዋ፣ ጋላ ነፍሒ፣ ናይ ውልቂ፣ ዓራግ ኣብዚ ውድድር ተዳልየን ኣለዋ። ስለዚ ነዚ ውድድር ኣብ ነፍሲ ወከፍ ፍጻመታት እንዳተኸታተልና ናባኹም ከነብሎ ኢና። ኩልኹም ተኸታተልቲ ሲነማ ሰመረ ድማ ነዛ መደብ ንምዕባይ፣ ነዚ መደብ እዚ እውን ንምክትታል ካብዛ ሰዓት እዚኣ ላይክ ምግባር ምሳና ክትፍልምዎ ንላቦ። ላይክ ክፈቕደልኩም እየ። ሓደ፣ ክልተ፣ ሰለስተ። ላይክ ግበርዎ። እስከ ምድላው በፂሓ ኣላ። መን ተዓወተት? ነዚ መደብ ናብ ኩሎም ተኸታተልቲ ብላይፍ ከነሕልፎ ኢና። ብሩህ መዓልቲ ግበረልክን። ተዳለዋ። ድገማ ኣበላ እዚኣ። እስከ በሬ እንታይ ክትብል እያ ጸኒሕ ሮምና? ንሮም እኳ በዚ ቀጠልያ ማልያ ሕልፈላ እንኳ ሓጎሰ ክብል ኣለኹ። ሮምና ኸ? ኣነ እውን በዚ ናይ ቢጫ ንመጻኢ ቦካቻ ኮይና ክትረአ ከዓ ተስፋ ገብር። ንሕና እውን ቢንያም ግርማይ ክትኮንና ንዓኽን ንጽበ ማለት እዩ። እሺ፣ ቴንክ ዩ። ተቐዳደምቲ ደቂ ኣንስትዮ ውድድረን ጀሚረን ኣለዋ። ካብዚኣ 98.1 ኪሎ ሜትር። ከመይ ኣሎ ውድድር? ጽቡቕ። ናይ መን ደጋፊ ኢኻ? ናይ ጓል ተገኘ ኤልዳና። ኤልዳና ተኽለማርያም። ከመይ እሞ ኣሎ ናታ ደገፍ? ከመይ ተሐጉሰኩም ቀንያ? ጽቡቕ። ንስኻ ከመይ ሽምካ? ናታን ወልደትንሳኤ። ናይ መን ደጋፊ? ኤልዳና። ከመይ እሞ ትድግፍዋ ኣለኹም? ብጣዕሚ ጽቡቕ። ንፍዕቲ። ጽቡቕ፣ ጽቡቕ። በሉ ቀጽልዎ፣ ኣይትሕመቑ። ኣብሽር። ክቡራት ተኸታተልትና፣ ሕጂ እውን ዋና ጸሓፊ ጋንታ ዓራግ ኣቶ ኣስመሮም ኣሎ ምሳና። ጋንታ ዓራግ ብሓፈሻ ኣብዚ ዙር ዞባ ማእከል ኣመዝጊበንኦ ዘለዋ ግዜ ከመይ ይመስል፣ ከምኡውን እቲ ዝግበረለን ካልእ ናይታ ጋንታ ሓበሬታ ክበና እዩ። ፈለማ እንቋዕ ሓጎሰኩም ኣቶ ኣስመሮም። ኦኬ፣ ሓጎስ ኩልና። ነዚ ዕድመ እዚ ብምፍጣርካ ብጣዕሚ የመስግነካ። ኦኬ፣ ብዝቕጽል ጋንታና፣ ጋንታ ዓራግ ካብ ትምስረት ኣስታት ከባቢ 14 ዓመት ገይራ ኣላ። ኩሉ ግዜ ከምቲ ልሙድ እቲ ዓወት ኩሉ ግዜ ምሳና እዩ። ኣብ ዓመት ኣብ ዓመት ናይ ግድን ዋንጫ ይኹን ዝኾነ መዳልያታት ኣለና። ኩሉ ግዜ እቲ ዝግበር ቀረባት ከኣኒ ድሉው እዩ። ሕጂ ኸኣ እዚ ንሪኦ ዘለና እዛ ዘዋሪት እዚኣ ከኣኒ እዛ ተቐዳዳሚትና ብርኽቲ ፍስሃየ ኣዝያ ሓያል ተቐዳዳሚት እያ። ከም ትዕወት እውን ምሉእ ተስፋ ነይርና እዩ። ኤኒወይ እውን ብምሉእ እቲ ብዝነውሐ ነጥቢ እውን ትመርሖ ኣላ ማለት እዩ፣ እዚ ቅልስ እዚ። ጽቡቕ። እስከ ካብ ማናጀር ጋንታ ኣቶ ኮስታ ኣትሒዝኩም ብምሉእኹም እግሪ እግሪ እዛ ጋንታ ኢኹም ቀኒኹም፣ ከምኡ እውን ንሰሙን ምሉእ መደቀሲ ዓጺኹም ኢኹም ነዘን ጋንታ ኣብ ኣልያ ቀኒኹም። ምስቲ ዘመዝገብኦ ዓወት እንታይ ተሰሚዕኩም? ብጣዕሚ ይገርመካ እዩ። ማለት ሲ፣ እቲ ተውፅኦ ነዚአን ሲ፣ ምስቲ ዘሎ ግዜታት ከድካ ይንእሰን እምበር ኣይዓብየን እዩ። እቲ ናትና ማናጀር ኣቶ ኮንስታንቲኖስ ነጋሽ ከኣ ብጣዕሚ ፍቕሪ ናይ ስፖርት ስለ ዘለዎ፣ ኣብዘን ደቂ ኣንስትዮ እዚአን ከኣ ኣዝዩ ትስፉ ክስታይ እዩ ዘለዎ። ደቂ ኣንስትዮ ንኽዓቢ ብዙሕ ጻዕርታት እዩ ዝገብር። እዚ ናይ ሆቴላት ከኣኒ ኖርማል ንሰሙን እዩ፣ ካልእ ከማን ክግበረለን ዝግብኦ። ንሳተን ከኣ ዓወት ነዚ ከም ዘምጽኣ ስለ ዝግባእ ከኣኒ ትራሴኖ እንዲ ዋላ ኩሉ ዝግበአን ዕጥቂ ከኣኒ የዕጢቕና ኢና ንሰደን። ጽቡቕ፣ ኣብ መወዳእታ መልእኽቲ ለበዋ ዕድል ክህብ። ኣብ መወዳእታ ኣነ ክብሎ ደሊ፣ ነዘን ተቐዳደምቲ እዚአን ካብ ኪኖ እዚ ናይ ሃገርና ኣቢለን ኣብ ናይ ሃጉር ኣብ ናይ ዓለም ክወዳደራ ኣነ በዓል ሙሉእ ተስፋ እየ። ንዝመጽእ ዘሎ ጸወታታት ከኣ ክንዕወተሉ ተስፋ ንገብር። ካብ ኩሉ ንቲፎዞና ኣለዉ ኣብዚ ምሳና ደድሕሬና ድጎዩ፣ ድሕጉዙና ማለት እዩ። ንዓኣቶም ከኣ እንቋዕ ሓጎሰና ክብል ንኹላ ኮሚቴ ጋንታ ንኣሰልጠንቲ ንችክሊሳን ከኣ እንቋዕ ኣብዚ ኣብቅዓና እብሎም። የቐንየልና። መጀመርያ ሽመይ ሃይሰም ኢብራሂም ይበሃል። ዙር ዞባ ማእከል ብጣዕሚ ጽቡቕ ንከታተሎ ኣለና። ቲፎዞ ናይ በሬ ወይ ሃላንድ ኢና። ሕጂ ብጣዕሚ ናይ 5 ደቂቕ ጋግ ጌራ ኣላ፣ ብጫ ማልያ ሒዛቶ ኣላ፣ ናይ ዓቐብ ማልያ ሒዛቶ ኣላ። እዚ ካብኣ እዩ ተስፋና። ስለዚ ካብዚ ቀጺላ ኸኣ ናይ ፕሮፌሽናል ክትከውን ተስፋ ኣለና ማለት እዩ። Thank you። ሕጂ እውን ሓላፊ ውድድርን ስነ ስርዓትን ፌደሬሽን ብሽክለታ ዞባ ማእከል ኣቶ ዓንደማርያም መሓሪ ምሳና ኣሎ። ሓፈሻዊ ሰሙን ሙሉእ ክካየድ ዝቐነየ ውድድር ናይ ደቂ ኣንስትዮ ከምኡ እውን ኣብ ቀዳማይ መድረኽ ናይ ደቂ ተባዕትዮ ጁኒየር ተኻይዱ ነይሩ። ከመይ ይመስል ከም ዝነበረ ናይ በረኻ ሓበሬታ ክበና እዩ። ፈለማ፣ ሰሙን ሙሉእ ኣብ ውድድር ቀኒኹም ኣብዚ ናይ ከተማ በጺሕኩም ኣለኹም። እንቋዕ ብዘይ ዝኾነ ይኹን ዓቢ ሓደጋ ኣብዚ ደረጃ እዚ ዝበጻሕኩም ከነመስግን ንፈቱ። ከም ሓላፊ ውድድርን ስነ ስርዓትን ትዕዝብትኻ እንታይ ነይሩ እዚ ሰሙን ሙሉእ? ናይ ብሓቂ እዚ ዙር ዞባ ማእከል 2026 ዳርጋ ከምቲ ዝተጸበናዮ ጽቡቕ ውድድር፣ ናይ ብሓቂ ትጽቢትና ካልእ እዩ ነይሩ፣ ጽቡቕ እዩ ነይሩ። ሕጂ እውን ናይ ብሓቂ ብዓወት ኢና ዛዚምና ኣለና ክሳብ ሕጂ። ኣዝዩ ዘሐጉስ። ጽቡቕ። እስከ እቲ ካብ ብዙሓት ኣሰልጠንትን ተቐዳደምቲ ደቂ ኣንስትዮ ሓበሬታ ክንወስድ ቀኒና። እዚ ፌደሬሽን እዚ ብኣወዳድብኡ ከምኡ እውን በቲ ክካየድ ዝቐነየ ጸወታ ዕጉባት ምዃኑ እዮም ገሊጾምልና። ብፍላይ እታ ናይ ራብዓይ መድረኽ ዘጋጠመት ናይ ንፋስ ዝወሰድኩሞ ውሳነ ናይ ምቁራጽ እውን ሓጎሶም ብጣዕሚ እቲ ዝወሰድኩሞ ስጉምቲ ገሊጾም እዮም። እስከ ከመይ ትገልጻ እታ መድረኽ? እወ፣ ናይ ብሓቂ ከም ዝበልካዮ ብዝተፈላለዩ ኣሰልጠንቲ ይኹኑ ዋላ ሓለፍቲ ጋንታታት በዚ ጌርና ዘለና ኣወዳድባ ብጣዕሚ ሓጎሶም እዮም ዝገልጹልና ዘለዉ። እቶም ዝበዝሑ ማለት እዩ። ገለ ቅሬታታት ዘለዎም ኣይሰኣኑን ይኾኑ። እቶም ዝበዝሑ ግን ናይ ብሓቂ ሕጉሳት ምዃኖም በዚ ኣወዳድባ እዚ። ከምቲ ዝበልካዮ ኣብ ራብዓይ መድረኽ ከኣ እታ ካብ ሜጀር ፖሊሲ ካብ ቁጽጽርና ወጻኢ ኮይኑ እቲ ንፋስ ዳርጋ ኣብ ሽከጠን ክወስደን ደልዩ ምስ ነብሰን ከጽድበን ደልዩ ኢኻ ትብል። እዚ እንድሕር ኮይኑ ከኣ እቲ ኮሚሽነር ነቲ ጸወታ ደው ከብሎ ተገዲዱ። እታ ኮሚቴ ወሲና ከዓ ካልኣይ እውን ንመገዲ ደቀምሓረ ወሲድካ ንሕምብርቲ ንምውሳድ መደብ ሒዝና ከይድና ኢና። ኣብኡ እውን እቲ ንፋስ ግን ክሃድእ ስለ ዘይከኣለ እታ ውድድር ከም ትስረዝ ተገይሩ። እዚ ከዓ ኣብ ዝኾነ ዓለም ዝግበረሉን ዝስራሓሉን ስለ ዝኾነ ሓድሽ ነገር ኣይኮነን ማለት እዩ። ጽቡቕ፣ ሰሙን ሙሉእ እውን ሕጂ ካብ ሶኒ ጀሚሩ ናይ ደቂ ተባዕትዮ ዓበይቲ ኣሎ ውድድር ዘለካ ኣብዚ ለበዋ ሓበሬታ እንታይ ኣሎ? ኣነ ኣብዚ ቀንዲ ክላበዎ ዝደሊ ናይ ብሓቂ እዞም ካብ ዞባና ወፃኢ፣ ዞባ ደቡብ፣ ዞባ ሰሜናዊ ቀይሕ ባሕሪ፣ ዞባ ዓንሰባ ዘለዉ ፖሊስ ናይ ብሓቂ ምስጋናይ ክገልጸሎም ደሊ በዚ ኣጋጣሚ እዚ። ከምቲ ዝቐነይዎ ከዓ ከምኡ ኣብዚ ናይ ደቂ ተባዕትዮ እዚ ሰሙን እዚ ንዘሮ ኣብቲ ንኣትዎ ከተማታት ይኹን ዓድታት ጸጥኦምን ውሕስነት ናይቲ ጽርግያን ከኽብሩልና ብጣዕሚ እየ ዘመስግን። ሓለፍቲ መራሕቲ መኻይን እውን ቀጻሊ ንወቕሶም ኢና። ኣብዛ ዙር እዚኣ ግን ናይ ብሓቂ እቲ ዝበዝሑ ጽቡቕ ክሳዮም ዝጉና ዘለዉ ካብ ጽርግያ ወፂኦም ኣብ ሓመድ ኮይኖም ጽቡቕ ንሓደጋ ዘቃልዕ ኣመራርሓ ኣይመርሑን ኣለዉ። ንዖም እውን ምስጋና ብዎም ብቀንዲ ከመስግኖም ዘለና ነዞም ፖሊስ ናይ ዞባታት ነዘን ዝጠቐስኩዎን ሰለስተ ብጣዕሚ ምስጋና ወሰን የብሉን። ናይ ብሓቂ እዮም ዓብዪ ሓገዝ ዓብዪ ጸጥታን ዘኽብሩና ኣለዉ ማለት እዩ። ኣብዚ ዝቕጽል ከዓ ሓያል በዳሂ ውድድር እዩ ዘለና። በዳሂ ብጣዕሚ ከምዚ ዳርጋ ተሰሪዑ ክፈልጥ ኣይክእልን። ቀደም ንሕና እንዳጎየና ከለና ዙር ኤርትራ ክበሃል ከሎ እዩ ከምዚ ዓይነት ውድድር ስራሕ ነይሩ። ሕጂ ግን ንዑ ዝመስል ናይ 180 182 ውድድራት ቀሊል ኣይኮነን። ብድሕሪኡ እውን 154፣ ብድሕሪኡ እውን ናይ 160 ከባቢ ቀሊል ኣይኮነን። ከቢድ ውድድር እዩ። ኣስመራ ዲጋ ሓዋጾ፣ ኣስመራ ከረን፣ ኣስመራ ጋሕቴላይ ቀሊል ውድድር ኣይኮነን። ኣዝዩ በዳሂ። እዞም ተቐዳደምትና ከዓ ነዚ ዓቕሚ ከም ዘለዎም ኣርእዮምና እዮም ትማሊ። ጁኒየር ተቐዳደምትና እኮ ትማሊ 124 ኪሎ ሜትር ተሰሪሑሎም 40 ኪሎ ሜትር እናሃረሙ እዮም ወዲኦም። ናይ ብሓቂ ዝነኣድ። ሕጂ ናይ ብሓቂ ፕሮፌሽናል ተቐዳደምቲ ነብሪ ከም ዘለና እዩ ኣነ ዝረኣየኒ። ብሰላም ከምዛ ናይዘን ደቂ ኣንስትዮ ወዲናላ ብሰላም ብዘይ ዝኾነ ሓደጋ ክንውድእ ከዓ ምንዮተይ ይገልጽ። ንኹሉ ቃሪ ብሽክለታ ከዓ ሰንበት ኣብ ንገብሮ ውድድር ኣብዚ ክዕዘብ ብኣካል መፂኡ ነቲ ውድድር ዕድመ የቕርብ ማለት እዩ። ጽቡቕ። እሞ ሓላፊ ውድድርን ስነ ስርዓትን ብሽክለታ ዞባ ማእከል ዓንደማርያም መሓሪ፣ ሰሙን ሙሉእ ብሓደ ክንቅኒ ኢና። ንኹሉ ተዓዛቢ ድማ ኣብ ግዜኡ ብከምዚ ዓይነት ሓበሬታ እንዳስነቕና ክንጓዓዝ ኢና። ብሩክ ቅነ ይግበረልና። ኣብ ውድድር ኢኻ ዘለኻ ናይ ደቂ ኣንስትዮ ስራሕኻ ከይንሕዘካ የቐንየልና። ሲነማ ሰመረ ከዓ ንስፖርታውያን ኣብ ዓለም ንምፍላጥ ትገብርዎ ኣለኹም ጻዕሪ ንምስጋናይ ወሰን የብሉን። ናይ ብሓቂ ከም ዓቢ ስራሕ ትሰርሑ ዘለኹም ቴንክ ዩ ንዓኹም ከዓ። የቐንየልና። ሎማዓንቲ መዛዘሚ ንፈለማ ቀዳማይ መድረኾም እዩ ዝተቐዳደምቲ ደቂ ተባዕትዮ ውድድር ኣካይዶም ጸኒሖም። ኣብ ዘካየድዎ ክልተ ኢንተርሚዲየት ድማ ኣብ ቀዳመይቲ ኢንተርሚዲየት ቀዳማይ ኮይኑ ዝተዓወተ ኤቨን ክፍለ፣ ካልኣይ ሲምሶን ክፍላይ፣ ሳልሳይ ሙሴ ገብሩ ኮይኖም ተዓዊቶም ኣለዉ። ክልቲኦም ናይ ውልቂኦም ኤቨንን ሙሴን ካልኣይ ኮይኑ ዝተዓወተ ሲምሶን ክፍላይ ግን ናይ ጋንታ ትጽቢት እዩ። ኣብ ካልኣይቲ ኢንተርሚዲየት ዘካየድዎ ድማ ናታን ሳሙኤል ካብ ጋንታ ደንደን ቀዳማይ ኮይኑ ተዓዊቱ ኣሎ። ሲዶን ከሰተ ካብ ጋንታ ኣድማስ ካልኣይ፣ ሳልሳይ ድማ ኣብርሃም የማነ ካብ ጋንታ ጎዳይፍ ብምዃን ክልተ ኢንተርሚዲየት ዝተዓወቱ ተቐዳደምቲ እዮም። ኣብ መወዳእታ ኣብ መበል 71 ኪሎ ሜትር ዘካየድዎ ቅጽበታዊ ውድድር ድማ ቀዳማይ ኮይኑ ዝተዓወተ ያፌት ነጋሲ ብውልቂ ንውድድሩ ብ1 ሰዓትን 39 ደቂቕን 9 ካልኢትን 43.5 ኪሎ ሜትር ኣብ ሰዓት ብምርጋጽ እዩ ቀዳማይ ኮይኑ ተዓዊትሉ። ካልኣይ ነስረላህ ዓብድረዛቅ ናይ ጋንታ ደንደን፣ ሳልሳይ ሲዶን ከሰተ ካብ ጋንታ ኣድማስ፣ ራብዓይ ዮናታን ተስፊት ካብ ጋንታ ኣርባዓ ኣስመራ፣ ሓሙሻይ ሚልክያስ ሻምበል ካብ ጋንታ ሳሊና፣ ሻድሻይ ኣብርሃም የማነ ካብ ጋንታ ጎዳይፍ፣ ሻውዓይ ናታን ሳሙኤል ካብ ጋንታ ደንደን፣ ሻሙናይ እሰይ ተስፋዝጊ ካብ ጋንታ ትጽቢት፣ ታሽዓይ ስዒድ ጀማል ብውልቂ፣ ዓስራይ ላሜክ ሰመረ ካብ ጋንታ ገጀረት ብምዃን ድማ ተዓዊቶም። ጁኒየር ተቐዳደምቲ ደቂ ተባዕትዮ እውን 98.1 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ተመሳሳሊ ክልተ ኢንተርሚዲየት እዮም ተዋሂብዎም። ኣብዚ ቀዳመይቲ ኢንተርሚዲየት ድሮ ኣካይዶም ኣለዉ። ዊልያም ዘርኢት ካብ ጋንታ ኣስፔኮ ድማ ቀዳማይ ኮይኑ ተዓዊትላ ኣሎ። እሰይ ኪዳነ ካብ ጋንታ ደንደን፣ ኢዮቤድ ኤፍሬም ካብ ጋንታ ደንደን ድማ ካልኣይን ሳልሳይን ብምዃን ተዓዊቶም ኣለዉ። ድሒራ ካልኣይቲ ኢንተርሚዲየት ከምኡ ምስ ናይ መወዳእታ ክንምለሰኩም ኢና ተዓዘብትና። ነዚ መደብ ምሳና ክትቅጽልዎ ድማ ደጊምና ደጋጊምና ነዘኻኽር ንፈቱ። ደቂ ኣንስትዮ 28 ዙርያ ተሪፍወን ኣሎ። ኣብ ሓያል ቅልስ እየን ዘለዋ። ገና ጉጅለ ኣብ ምምቕቓል እየን ዝርከባ ዘለዋ። ክሳብ ሕጂ ግን ብነዊሕ ዝተፈለየት ጉጅለ የላን። ዝተፈላለየ ስካቶታት እዩ ዝካየድ ዘሎ። ደጊምና ደጋጊምና ድማ እዚ ውድድር ብኸምዚ ናባኹም ከነብሎ ኢና። ክቡራት ተኸታተልትና ምክትታልኩም ክትቅጽሉ ደጊምና ነዛ ሕራይ ናይ ጂነር ተቐዳደምቲ ናይ ክልተ ውድድር ኣብ ዘካየድዎ ከምዚ ዝስዕብ ነጥቢ ተረኺቡ ኣሎ። ኣብ ናይ ግዜ ቀዳማይ ኮይኑ ዝመርሕ ዘሎ ወይ ዕዉት ኮይኑ ዘሎ ቁጽሪ 31 ዮቤል ኤፍሬም ካብ ደንደን ብ5 ሰዓትን 22 ደቂቕን 32 ሰከንድን። ካልኣይ ቁጽሪ 21 ኤሊሆም መብራህቱ ካብ ኣስቤኮ ብ3 ካልኢት ድሒሩ። ሳልሳይ ቁጽሪ 61 ሄኖክ የማነ ካብ ገዛ ማንዳ ብ51 ካልኢት ድሒሩ። ኣብ ናይ ነጥቢ ቀዳማይ ኮይኑ ወዲእዋ ዘሎ ቁጽሪ 31 ዮቤል ኤፍሬም ብ17 ነጥቢ ካብ ደንደን። ካልኣይ ቁጽሪ 34 እሰይ ኪዳነ ብ13 ነጥቢ ካብ ደንደን። ሳልሳይ ቁጽሪ 25 ናታን ሃብተኣብ ብ12 ነጥቢ ካብ ኤሪተል ኮይኖም ተዓዊቶም ኣለዉ። እዚ ከምዚ ኢሉ ከሎ ብጋንታ ኣብ ናይ ጁኒየር ቀዳመይቲ ኮይና ተዓዊታ ዘላ ጋንታ ደንደን ብ16 ሰዓትን 10 ደቂቕን 21 ሰከንድን። ካልኣይቲ ኣስቤኮ፣ ሳልሰይቲ ትጽቢት ኮይኖም ውድድሮም ዛዚሞም ኣለዉ። ደቂ ኣንስትዮ ብሓያል ናህሪ እየን ዝጓዓዛ ዘለዋ። ድሮ ካብ 30 ዙርያ ትሽዓተ ዙርያ ኣካይደን ኣለዋ። ሓደ ዙርያ 3.7 ኪሎ ሜትር እዩ። ሓያል ዝኾነ ውድድር ኢና ንርኢ ዘለና ተኸታተልትና። እዚ ውድድር ናይ ደቂ ኣንስትዮ ብሓያል ናህሪ ዝጓዓዝ ዘሎ። ከምዚ እናገበርና ድማ ናባኹም ከነሕልፎ ኢና። ምክትታልኩም ክትቅጽሉ ደጊምና ደጋጊምና ኢና ንሕብር ዘለና። ክቡራት ተኸታተልትና፣ ቀዳመይቲ ኢንተርሚድየት ተቐዳደምቲ ደቂ ኣንስትዮ ተደዊላ፣ ቮላታ ገብራ ኣለዋ። ቅጽበታዊ ውድድር፣ ቅጽበታዊ ውድድር፣ ቅጽበታዊ ውድድር የካይዳ ኣለዋ። ናይ ቀጠልያ ማልያ ሮምና ጉዕሽ፣ ከምኡውን ሃና ኣየለ ምስ ሮዚና ብርሃነ ተዓዊተን ኣለዋ። ከምዚ ንከታተሎ ዝጸናሕና ሓያል ዝኾነ ቅጽበታዊ ውድድር እየን ዘካይዳ ዘለዋ እዘን ተቐዳደምቲ ደቂ ኣንስትዮ። ቀዳመይቲ ኢንተርሚድየት ድማ ኣካይደን ኣለዋ። ድሮ እታ ቀዳመይቲ ኢንተርሚድየት ከምዚ ክንገልጾ ዝጸናሕና ብናይ ነጥቢ መሪሓ ዝኣተወት ተቐዳዳሚት ጋንታ ደንደን ሮምና ጉዕሽ ተዓዊታትላ ኣላ። ካልኣይቲ ኢንተርሚድየት ክንጽበ ኢና። እዚ ውድድር ናባኹም ነብሎ ኣለና። ደጊምኩም ምሳና ምህላውኩም ኣዚና ነመስግን ክቡራት ተኸታተልትና። እዚ መደብ ኣብ ኩሉ ክበጽሕ ግን ሼር፣ ላይክ፣ ኮመንት ኣይትሕመቑ። ብርክቲ ፍስሃየ ናይ ጋንታ ዓራግ ብጫ ማልያ መሪሓ ዝኣተወት እያ። ብርክቲ ፍስሃየ ስካቶ ጌራ ኣላ። ንሳ እውን ሱዛን ፍስሃ፣ ሮምና ጉዕሽ፣ ሱዛን ናይ ጋንታ ደቡብ፣ ሮምና ጉዕሽ ናይ ጋንታ ደንደን፣ ቀጠልያን ብጫን ማልያ ብሓያል ናህሪ ወፂአን ኣለዋ። ዓባይ ጉጅለ ብናይ ዓቐበት ማልያ ካልኣይቲ ኮይና ዝተሸለመት ውልዶ ተቐዳዳሚት ጋንታ ሰራዊት ሳዋ ሲዶና ሃብቶም ትቕለስ ኣላ። ኣድያም ዳዊት ናይ ጋንታ ደንደን ድሕሪ ዓባይ ጉጅለ ድሒራ ትስዕብ ዘላ እያ። እዛ ንከታተላ ዘለና ምኩርቲ ተቐዳዳሚት ኣድያም ዳዊት ናይ ጋንታ ደንደን እያ። ዝተፈላለየ ጉጅለ ይመቓቐል ኣለዋ። ጋንታ ሰራዊት ሳዋ ተቐዳዳሚት ራይ ሕጂ እውን ሰለስቲኤን ተመራሪሐን ብናይ ግዜ መሪሓ ዘላ ብርክቲ ፍስሃየ፣ ሱዛን ፍስሃ ከምኡውን ሮምና ጉዕሽ ሰለስቲኤን ዓበይቲ ተቐዳደምቲ ካብ ዓባይ ጉጅለ ንቕድሚት መሪሐን እየን ዝርከባ ዘለዋ። እዘን ንከታተለን ዘለና ዓባይ ጉጅለ እውን ሚለና ያፌት ናይ ጋንታ ደንደን ብሓያል ጻዕሪ ሒዛታ ትኸይድ ኣላ። ሚለና ያፌት ንዓባይ ጉጅለ መሪሓ ትኸይድ ኣላ። ዋላ እውን ሮምና ኣብ ቅድሚት ተሃሉ ጓል ጋንታኣ ዘዋጽኣ ከም ዘይኮነ እያ ትቃለስ ዘላ። ምኽንያቱ ጋንታ ደንደን ብግዜ መሪሐን ኣለዋ። ስለዚ ብናይ ግዜ መሪሓ ዘላ ብርክቲ ፍስሃየ ምስ ሱዛን ምስ ሮምና ብምህላወን ጋንታ ደንደን ባዕለን ይቕልሳ ኣለዋ። ኣድያም ዳዊት ናይ ጋንታ ደንደን ብድሕሪት እያ ዘላ ንዓባይ ጉጅለ ከተርክባ። ቅድሚ ኣድያም ዳዊት እውን ሲዶና ሃብቶም ናይ ጋንታ ሰራዊት ሳዋ ምስ ጓል ጋንታኣ ብዘይረኣናዮ ምኽንያት ተሪፋ ኣላ ካብ ዓባይ ጉጅለ። ምኽንያቱ ቅድሚ እዛ ዙርያ እዚኣ ሲዶና ሃብቶም ናይ ጋንታ ሰራዊት ሳዋ እያ ክትስሕባ ጸኒሓ። እንተኾነ ግን ብልሽት ድዩ ካልእ ድዩ ጠንቁ ኣይተረዳእናን ኣሎ። ክቡራት ተዓዘብትና ብድሕሪት ኮይና ከተርክብ ትቃለስ ኣላ። ኣድያም ዳዊት እውን ብድሕሪ በዓል ሲዶን እያ ዘላ። ሕራይ ዓባይ ጉጅለ ኣብ ከባቢ ሽዳ በጺሓ ኣላ። ቀዳመይትን ካልኣይትን ተሓዋዊሰን ኣለዋ። ሰለስቲኤን ናይ ግዜ መሪሓ ዘላ ብርክቲ ምስ ሮምና ምስ ሱዛን ኣብ ትሕቲ ዓባይ ጉጅለ ኣትያ ኣላ። ሚለና ያፌት ከምኡ ራሄል ዘርእሰናይ ናይ ጋንታ ደንደን፣ ሃና ኣየለ ናይ ጋንታ ውልቂ ድማ ሰለስቲኤን ተመራሪሐን ንዓባይ ጉጅለ ይስሕባ ኣለዋ። ዘርጠብጠብ ዝበላ ተቐዳደምቲ ድማ ኣብ ምርካብ እየን ዝርከባ ዘለዋ። ሲዶና ሃብቶም ገና ምስ ብርክት ዝበላ ደቂ ጋንታኣ ዝርከበአን ኣብ ምርካብ ሓያል ጻዕሪ ተኸይዳ ኣላ። ሲዶና ሃብቶም ምኽንያት መትረፊኣ ጸኒሕና ክንሕብረኩም ኢና። ሲዶና ሃብቶም እውን ንምርካብ ሓያል ጻዕሪ ተካይዳ ኣላ። ሲዶና ሃብቶም ጁኒየር ተቐዳዳሚት ክንሳ ኣብ በረኻን፣ ሕጂ እውን ሲዶን ሳይክል ኣብ ምቕያር እያ ትርከብ ዘላ። ሲዶን ኣይጠዓማን ኣሎ፣ ገና ትቀያይር እያ ዘላ። ሲዶና ሃብቶም ሓያል ተወዳዳርነት ኣብ በረኻ ድሕሪ ምርኣይ ኣብዚ መዛዘሚ በጺሓ፣ ኣብ ኩሉ ድማ ሳልሰይቲ ኮይና እያ ዘላ ብነጥቢ፣ ከምኡ እውን ብግዜ። ሲዶና ሓንቲ ካብተን ኣብ ሃገረ ኬንያ ተሳቲፋ ዝነበረት ናይ ጁኒየር ተቐዳዳሚት እያ። ቀስ ብቐስ ድማ ብቕዓታ ካብ ግዜ ናብ ግዜ ብማውንቴን ባይክ ኣቢላ ኣብዚ ናይ ዳኮርሶ ዘላ ተካኢት ተቐዳዳሚት እያ። ሲዶን እንተኾነ ኣብ ናይ ዓቐበት ድሕሪ ብርክቲ ፍስሃየ ካልኣይቲ ኮይና እያ ነዚ ዙር ዞባ ማእከል ዛዚማቶ። ሕጂ ዓባይ ጉጅለ ገና ተጠርኒፋ እያ ጉዕዞኣ ተካይድ ዘላ። እንተኾነ ግን ኣብ ሓያል ናህሪ ብቕልስ ጋንታ ደንደን እያ ዘላ ክሳብ ሕጂ። ሕጂ እውን ሓያል ዝኾነ ናይ ምምላቕ ፈተነ ይረአ ኣሎ። ጋንታ ደቡብ፣ ጋንታ ደቡብ ሓያል ዝኾነ ናይ ምምላቕ ፈተነ የካይዳ ኣለዋ ተቐዳደምቲ ጋንታ ደቡብ። ሚዛን ሃብተስላሴ፣ ሚዛን፣ ሚዛን ሓያል ዝኾነ ስካቶ ጌራ። ሚዛን ኣብ መስመር ሰገነይቲ ኣስመራ ካብ ከተማ ደቀምሓረ ክሳብ ኩርባን ቤቶ ብሓያል ዝኾነ ናህሪ ንበይና ተፈልያ ካብ ዓባይ ጉጅለ መጺኣ ዝነበረት ናይታ መድረኽ ድማ ብልጽቲ ተቐዳዳሚት ኮይና ዝተሸለመት እያ። ካልኣይቲ ጉጅለ ተቐዳደምቲ ጋንታ ሰራይር ሳዋ እያ ትቕለስ ዘላ። ንሲዶን ንምርካብ እዩ። ንሲዶን፣ ሲዶን ሳይክል ቀይረን ሰለስቲኤን ተቐዳደምቲ ጋንታ ሰራይር ሳዋ ከምኡ እውን ኤልያና ክብሮም ናይ ጋንታ ዓራግ ድሕር ኢላ ኣላ እዛ ንከታተላ ዘለና። ስለዚ ሲዶን ንምርካብ ሓያል ዝኾነ ጻዕሪ ካብ ጓል ጋንታኣ ሓገዝ ትረክብ ኣላ። ዝኾነ ግን ዓባይ ጉጅለ ብሓያል ናህሪ ትኸይድ ምህላዋ ኣብ ሓያል ጻዕሪ ክተእትወላ። ጋንታ ደንደን ኣብ ሓያል ቅልስ ኤልያና ናይ ሮዚና ከምኡውን ኤልያና ተኽለማርያም ናይ ጋንታ ደንደን ሕጂ እውን ናይ ምምራሕ ሓላፍነት ተቐቢለን ኣለዋ። ሕራይ ክቡራት ተኸታተልትና፣ ሲዶን ሃፍቶም ብኮ ጌራ እያ ተሪፋ ጸኒሓ። ሕጂ ትጽግዐን ኣላ ዓባይ ጉጅለ ጋንታ ደንደን ብሚለና ያፌት ዝበዝሐ ዙርያ እናተቐለሰት እያ ትመርሕ ጸኒሓ። ሲዶን ጋንታ ደቡብ እውን ናርዶስ ጸጋይ ንምዕዋት ኣብ ሓያል ጻዕሪ እየን ዘለዋ። ጋንታ ደቡብ ንጋንታ ደንደን ኣብርየንኣ ጸኒሐን። እንተኾነ ግን ገና ክሳብ ሕጂ ጋንታ ደንደን ብኤላና ተኽለማርያም፣ ሚለና ያፌት፣ ሮዚና ብርሃነ፣ ራሄል ዘርሰናይ እናተቐለሰት ንሮምና ንምዕዋት ኣብ ሓያል ጻዕሪ እየን ዝካየዳ ዘለዋ። ሲዶን ሃፍቶም ናይ ብሓቂ ሓያል ዝኾነ ቅልስ ተርኢ ኣላ፣ ካልኣይቲ ጉጅለ ኮይና ንዓባይ ጉጅለ ንምርካብ። ሕራይ ሲዶን ሃፍቶም፣ ዮርዳኖስ ተኪኤ ጓል ጋንታኣ፣ ከምኡ እውን ኤልያና ክብሮም ናይ ጋንታ ዓራግ ሰለስቲኤን እየን ኣብ ሓያል ቅልስ ዝርከባ ዘለዋ። ዮርዳኖስ ተኪኤ ሕጂ እውን ንሲዶን ሃፍቶም ኣብርያታ ኣላ። ዓባይ ጉጅለ ገና ብጋንታ ደንደን መሪሕነት እያ። ሚለና ያፌት እያ ትቕልስ ዘላ። ሚለና ያፌት ኣብዚ ናይ ሎምዓት ዝካየድ ዘሎ ውድድር ሓንቲ ካብተን ብሉጽ ምንቅስቓስ ተርኢ ዘላ ተቐዳዳሚት እያ። ሶም ሓንሳብ ካብ መጀመርያ ኣትሒዞም ተጠርኒፎም ብኸምዚ ንሪኦም ዘለና ደገፍ ክቡን ተቐዳደም ደቂ ኣንስትዮ ካብ መስርዕ ሒዝኩም ክቡራት ተዓዘብቲ ክትከታተልዎም ጸኒሕኩም። ገና ልዕሊ 10 ዙርያ ተሪፉሎ ውድድር ክዛዘም። ኣብዘን ዝተኻየዳ ዙርያታት ከመይ ነይሩ ትዕዝብቶም ክቡና እዮም? ከመይ ረኺቦሞ እቲ ሒዞሞ ዝመፁ ምስቲ ኣብቲ ውድድር? እስከ ከመይ ኣሎ ውድድር? ጽቡቕ፣ ብጣዕሚ ጽቡቕ። ከምዚ ይቐጽሎ። ዋላ እቲ ጸወታ እውን ዓጊብናሉ። ዝተፈላለየ ጉጅለታት ክመቓቐላ ጸኒሐን እየን። ብፍላይ ሓንቲ ካብተን ዓበይቲ ተቐዳደምቲ ሮምና ብርኽቲ ከምኡ እውን ሱዛን ከይደን ጸኒሐን። ቁሩብ ሓፍ ኮፍ ዘበለ ካብ ተዓዘብቲ እዩ ነይሩ። እዚኣ ዓባይ ጉጅለ ግን ተጠርኒፋ ኣላ። ኣብታ ህሞት እንታይ ተሰሚዕኩም? ወላ ሓደ ሱዙ ስለ ነበረት ዳርጋ ሲምባ ኮይና እያ ተሰሚዓትና። ዕጉባት ኢና ነርና። እሞ ብሓፈሻ እዛ ዙር ከምቲ ዝደለኹሞ ዶ ትውዳእ ኣላ? መቐረቱ ኣብ ውድድረን ኣብ ኩሉ ብቕዓተን? ኣማን ብኣማን መወዳእትኡ ኸኣ ሲምባ ንቕሳነት ተዘኻኽረና። ገጣማይ ኣለና በዚ፣ እስከ እንታይ ክገጥም እዩ? ኣነ ንኹሉ ተዓዛባይ ክብሎ ዝኽእል ተረዲኻኒ፣ ሲኔማ ሰመረ ኣጉሊሓ ተውፅእ ናይ ስፖርት ናይ ዓድና ስለ ዝኾነት ኣብኣ ፀቒጡ ንኽሰርሕ ይላቦ። ሲኔማ ሰመረ ተራር ከማዕረ ቦንቂሳ ተውፅኦም ንኾርሳተረ እየ ድብላ ኣነ። ሲኔማ ሰመረ ቀጽሎ። ክብረት ይሃበልና። ክብረት ይሃበልና። ካብ ጋንታ ደቡብ እያ ኣብ ቅድሚት ትቕልስ ዘላ። ዓባይ ጉጅለ ክሳብ ሕጂ ናህራ ኣይቋረጸትን። ብሓያል ዝኾነ ናህሪ እያ ትቕልስ ዘላ። ተጠርኒፋ እያ ዘላ። ጀካ ሓደ ሓደ ብሽክለታ። ሰላም እዩ። ደሓን ድዮም? ሶሪ፣ ሰላም እዩ። ኣሸብር ኣብርሃም። ሚዛን፣ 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 ሚዛን። ዶቤ፣ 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 ሱዚ፣ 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 ሱዚ። ድሮ ሓሙሽተ ዙርያ ተሪፉ ኣሎ። ተቐዳደምቲ ጋንታ ደንደን እየን ስጋብ ሕጂ መሪሕነት ዘቕልሳ ዘለዋ። ዓባይ ጉጅለ ጥርንፍ ኢላ ኣላ። ብርክት ዝበላ ተቐዳደምቲ ብትርፎ ሓደ ሓደ ብሽግለታ ዘበላሸዋ ንድሕሪት ዝተረፋ። ዛዚሙ ኣሎ ውድድር። ከምዚ ክትከታተልዎ ዝወዓልኩም ተቐዳዳሚት ሮምና ጉዕሽ ቀጠልያ ማልያ ገይራ ዝኣተወት እያ። ክልተ ኢንተርሚድየት ምስ ናይ መወዳእታ ሰለስቲኡ ናይ ሎም መዓልቲ ናይ ነጥቢ በዓላ እያ ተዓዊታትሉ። ሓጎሳ ክትገልጸልና ድማ ናባኹም ከነብላ ኢና። እንቋዕ ሓጎሰኪ። መጀመርታ እንቋዕ ሓጎሰና። ነዚ ብሰላም ካብ መውደቕቲ ካብ ብልሻው ሳይክል ዝደሓና ከዓ ፈጣሪ ነመስግን። ከመይ ነይሩ? ክልተ ኢንተርሚድየት ምስ ናይ መወዳእታ እተን ዝነበራ ተዳልየን ነበራ ነጥቢ ኩለን ባዕልኺ ብሒትክየን። እዎ፣ ዳርጋ ዝበዝሐ ናይ ጋንታና ስራሕ እዩ ነይሩ። ከምቲ ዓንተወይ ዝተዛረብናዮ ከዓ ሙሉእ መዓልቲ ክሰርሓለየን ውዒለን። ብኸምኡ እየ ከዓ ክዕወት ክኢለ። ናይ ብሓቂ ጋንታኺ ናይ ብሓቂ ከምቲ ኣብ መእተዊ ዝገለጻልና ክሰርሓልክየን ውዒለን። ተራ ሚላ ናይ ኣፍየት ዝያዳ እንታይ ትገልጺ? ሚሊ ተበጃትልና እያ ሙሉእ መዓልቲ ኩለን። ብጣዕሚ ተበጀን እየን ጋንታና። ሓጎሰይ ከዓ ንዐን ከካፍሎ እኽእል። እንቋዕ ሓጎሰኪ በልኒ። ናይ ሽልማት ናይ መድረኽ እዩ ዘለኪ ንዐና። ሲምባ ድማ፣ ንሲምባ ኩሎም ከም ዝትከታተልዎ ዘለኹም ኣብ ሓጎሶም ኣብ ምግላፅ ይርከቡ ኣለዉ። ሲምባ! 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 ዘሬት ኪሮስ ናይ መድረኽ ዓወት ናይ ሎማዓንቲ ናይ ጁኒየር ሄኖክ የማነ ካብ ገዛ ማንዳ ናብ መሎም ዘይን ነዚ ንሄኖክ የማነ ሽልማት ዘዕድለልና ምክትል ፕሬዝደንት ፌደሬሽን ቅድም ብሽክለታ ዞባ ማእከል መምህር ሳምሶን መሓሪ። ናይ ሎማዓንቲ ናይ ጁኒየር ብሉጽ ተቐዳዳማይ ተባሂሉ ክሽለም እዩ። ሽልማት ዘዕድለና ኣቶ ዘሪት ኪሮስ ናብ ፖድዮም ምጸና። ዘሪት ኪሮስ ኣቦ ወንበር ማሕበር ገዳይም ቅድም ብሽክለታ። ነዚ ንሄኖክ የማነ ሽልማት ዝዕድለና ምክትል ፕሬዚደንት ፌደሬሽን ቅድድም ብሽክለታ ዞባ ማእከል መምህር ሳምሶን መሓሪ። ኩዕሽ ካብ ደንደን ዕውት መድረኽ። ነዚኣ ንሮማ ሽልማት ዝዕድለልና ናና ዓብዱ ኮሚሽነር ዞባ ደቀምሓረ ዞባ ደቡብ። ሞራል ሂብና ሮማ ኩዕሽ ሎሚ እውን ናይ መድረኽ ዕውት ኮይና ኣላ። ሓንሳብ። ናይ ሄኖክ የማነ ኣቐምጥሉ እታ መዳልያ። ናብ ደቂ ኣንስትዮ ክንከይድና። ናይ ሎማዓንቲ ዕውቲ ናይ መድረኽ ሮምና ጉዕሽ ካብ ደንደን ዕውቲ መድረኽ። ቀዳመይቲ ኮይና ዝተዓወተት ቁጽሪ 12 ሮምና ጉዕሽ ካብ ደንደን፣ ካልኣይቲ ቁጽሪ 15 ሮዚና ብርሃነ ካብ ደንደን፣ ሳልሰይቲ ቁጽሪ 44 ኣርሴማ ዓንደጽዮን ካብ ዓራግ፣ ራብዐይቲ ቁጽሪ 41 ብርኽቲ ፍስሐ ካብ ዓራግ፣ ሓምሸይቲ ቁጽሪ 24 ሄርሜላ ስምኦን ካብ ደቡብ፣ ሻድሸይቲ ቁጽሪ 21 ሱዛን ፍስሃየ ካብ ደቡብ፣ ሻብዐይቲ ቁጽሪ 22 ናርዶስ ጸጋይ ካብ ደቡብ፣ ሻምነይቲ ቁጽሪ 32 ቤትኤል እስቲፋኖስ ካብ ቀለ ነፍሒ፣ ታሽዐይቲ ቁጽሪ 13 ራሄል ዘርእሰናይ ካብ ደንደን፣ ዓስረይቲ ቁጽሪ 16 ኤልዳና ተኽለማርያም ካብ ደንደን ኮይነን ተዓዊተን ኣለዋ። ብግዜ ዝመርሓ ዘለዋ ደቂ ኣንስትዮ፣ ቀዳመይቲ ቁጽሪ 41 ብርኽቲ ፍስሃየ ካብ ዓራግ፣ ካልኣይቲ ቁጽሪ 12 ሮምና ጉዕሽ ካብ ደንደን፣ ሳልሰይቲ ቁጽሪ 15 ሮዚና ብርሃነ ካብ ደንደን። ብነጥቢ ዝተዓወታ ድማ ብድምር ማለት እዩ። ቀዳመይቲ ቁጽሪ 12 ሮምና ጉዕሽ ካብ ደንደን 42 ነጥቢ፣ ካልኣይቲ 41 ብርኽቲ ፍስሃየ ካብ ዓራግ 17 ነጥቢ፣ ሳልሰይቲ ቁጽሪ 22 ናርዶስ ጸጋይ ካብ ደቡብ ብ17 ነጥቢ ወዲአን ኣለዋ። ብጋንታ ናይ ደቂ ኣንስትዮ ዕውቲ ኮይና ዘላ ቀዳመይቲ ደንደን፣ ካልኣይቲ ደቡብ፣ ሳልሰይቲ ሰራይል ሳዋ። ናርዶስ ጸጋይ፣ ተረኪባ ዘላ 1000 ናቕፋን ማልያን ተረኪባ ኣላ። ክቡራት ተኸታተልትና፣ ከምዚ ክትከታተልዎ ዝወዓልኩም ውድድር ደቂ ኣንስትዮ ተዛዚሙ ኣሎ። ቀዳሞት 10 ድማ ሮምና ጉዕሽ ካብ ጋንታ ደንደን፣ ሮዚና ብርሃነ ካብ ጋንታ ደንደን፣ ኣርሴማ ዓንደጽዮን ካብ ጋንታ ዓራግ፣ ብርኽቲ ፍስሃየ ካብ ጋንታ ዓራግ፣ ሄርሜላ ሳይሞን፣ ሱዛና ፍስሃየ፣ ናርዶስ ጸጋይ ሰለስቲኤን ካብ ጋንታ ደቡብ፣ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ራሄል ዘርእሰናይ ካብ ጋንታ ደንደን፣ ከምኡ እውን ኤላና ተኽለማርያም ካብ ጋንታ ደንደን ኮይነን ተዓዊተን ኣለዋ። ኣብዚ ብሓፈሻ ክካየድ ዝቐነየ ናይ ሰሙን ሙሉእ ውድድር ድማ ብግዜ ተዓዋቲት ብርኽቲ ፍስሃየ ናይ ጋንታ ዓራግ፣ ሮምና ጉዕሽን ሮዚና ብርሃንን ድማ ካልኣይትን ሳልሰይትን ኮይነን ስዒበን ኣለዋ። እንደገና ኣብ ናይ ነጥቢ ብውህሉል ነጥቢ ብ42 ነጥቢ ሮምና ጉዕሽ ናይ ጋንታ ደንደን ቀዳመይቲ ኮይና ክትዕወት እንከላ፣ ብርኽቲ ፍስሃየ ብ17 ነጥቢ፣ ናርዶስ ጸጋይ ናይ ጋንታ ደቡብ ድማ ብተመሳሳሊ ብ17 ነጥቢ ተኸታቲለን ኣለዋ። እዚ ውድድር ክልተ ኢንተርሚድየት ኣካይዱ ነይሩ። ቀዳመይቲ ኢንተርሚድየት ሮምና ጉዕሽ፣ ሃና ኣየለ፣ ሮዚና ብርሃነ ተዓዊተናላ። ኣብ ካልኣይቲ ኢንተርሚድየት ድማ ሮምና፣ ሃና፣ ብርኽቲ ተመራሪሐን ተዓዊተን። ስለዚ ስነ ስርዓት ሽልማት ናይዚ ኣብዚ ዝመጽእ ዘሎ ሰሙን ናይ ምሉእ ቅንያት ደቂ ተባዕትዮ ምስ ተዛዘመ ብሓባር ናይ ዝዓበየ ሽልማት ዙር ዞባ ማእከል ክወሃብ እዩ። ተቐዳደምቲ ዩዝን ጁኒየር ድማ ኣብ መዛዘሚ ሓደ መድረኽ ክተርፎም እዩ። ክቡራት ተኸታተልትና፣ ምሳና ብምውዓልኩም ኣዚና ኢና ነመስግን። ነዚ መደብ ኣብ ኩሉ ክበጽሕ ግን ናትኩም ነዚ ቻነል ንምዕባይ ኣገዳሲ እዩ እሞ፣ ከምቲ ደጊምና ደጋጊምና ንብሎ፣ ሼር፣ ላይክ፣ ሃናጺ ርእይቶ ድማ ኣብ ናይ ኮመንት ሴክሽን ክትጽሕፉልና ነዘኻኽር። ሲነማ ሰመረ ካብ ውሽጢ ዓዲ ንናብ ደገ ዘሎ ወይ ድማ ምሉእ ተኸታታሊ ስፖርቲ ንዕቤት ትሰርሕ ከም ምዃና፣ ኩላትና ነዛ ዕቤት ቻነል ኢደ ኢድካ ብምባል ንውዕሎ ተቐዳደምትና ብሓፈሻ ኣብ ስፖርቲ ብሃገርና ዝካየድ ኣብ ኩሉ ንክባጻሕ ኩላትና ኢደ ኢድካ ንበል። ብሩኽ መዓልቲ፣ ብሩኽ ቅንያት ዙር ዞባ ማእከል ናይ ደቂ ተባዕትዮ ክገብረልና ድማ ከነዘኻኽር ንፈቱ። ቀዳማይ መድረኽ ናይ ደቂ ተባዕትዮ ዓበይቲ ኣብ ማይ ደምነት ብናይ ግዜ ውድድር ቀጺሉ ክውዕል እዩ። ሰላም።